عموم كيف قلتني عموم فتشمو ما قلتني تحسبون دبلون فانتازيا توم دم مغروم تزوم كابو مقول أي واشنطن جاندا من مسافة سلام زي خبركم تخطاتلت مدبنا نلوم خا دنبتات تግራይ تعوت ነበር ኢትዮጵያ تعوت ንምባል ينبهقو ኣብ ትሕቲ ዝብል ኣርእስቲ ነዚ ስዕብ ሓፂር ጽሑፍ ናባኹም ነብሎ መቸም ኣብዚ ዝሓለፈ ቅንያት ጉዳይ ኢትዮጵያ ምስ ዓሰብ እንዳተሓሓስካ ምልዓል ይቐኒ ገለገሊኦም ከዓ እሞ ዘሰንብዱኻ ዘለዉ እዩ ዝመስሎ እቶም ካብ ኮንቱ ህልቂት ህዝቦም ብዙሕ ዘይዓጅቦም ኤሊታት ኢትዮጵያ ንወደብ ዓሰብ ብፍላይ ንቀይሕ ባሕሪ ከዓ ብሓፈሻ ከም መጣልዒ ካርታ ኣብ ፖለቲካዊ ኩነታት ኢትዮጵያ ካብ ዝገብርዎ ብዙሓት ዓሰርተታት ዓመታት ሓሊፍ እዩ ናይታ ኣብ ውሽጢ ሓደ ሰሙን ዘይኣክል ፍልልይ ጥራይ ዘይከም መዘናታት ሃገራት ደቡብ ኣፍሪቃን ኬንያን ኣብ ቅድሚ ማሕበረሰብ ዓለም ተጠሊዓ ናይ ምልማን ምሕፅንታ ከተቕርብ ዘይሓፈረት ኢትዮጵያ ድሕሪ ሒደት መዓልታት ከዓ ናብቲ ንኔቶ ንምብዳህ ብሓያላን ሃገራት ዓለም ዝተመስረተ ዓብላልነት ሓያላን ዓለምና ናብ ብዙሓዊ ቐፅሪ ንምእዛን ሓሊኑ ተበጊሱ ዘሎ ብብሪክስ ዝፍለጥ ንሃገራት ብራዚል፣ ሩስያ፣ ህንዲ፣ ቻይና፣ ደቡብ ኣፍሪቃን ዝጠርነፈ ውዳበ እዛ ህልው ኩነታታ ዘይርዳኣ ኢትዮጵያ ናይ ምፅምባር መደባታ ክዝረብ ሰሚዕና ኣብ ውሽጢ ሓደ ሰሙን ድኹም ምዃንካን ሓያል ምዃንካን ብዘርኢ ኣርእስቲ ክትለዓል ምድላይ መቸም ካብ ነብስኻ ዘይምፍላጥ ካልእ ዝበሃል ኣይመስለኒ ስለዚ ናይ ኢትዮጵያን ኢትዮጵያውያንን ምስ ወደብ ዓሰብ ዝተተሓሓዘ ኣበስ ቀደስሞ ይጽናሓልና ናይቶም ደለይቲ ፍትሒና ዝብሉን ብመን ብዘየገድስ ውድቀት እቲ ኣብ ውሽጢ ሃገር ዘሎ መንግስቲ ጥራይ የርእየና ዝዓይነቱ ንጥፋኣት ህዝብን መንእሰያትን ዘርኢ ዓይነ ልቦና ዘይብሎም እስከ ንረአ ኣብ ዝሓለፈ እዋን ትግራይ ትስዕር እንዳበሉ ነቲ ኩናት ከም ናይ ህዝቢ ትግራይ ኣምሲሎም ብዙሕ ህዝቢ ክደናገርን ዘይንቡር ክሳራታት ክኸፍልን ገይሮም እዮም እንታይ ኮኒ ነይሩ ትፅቢቶም እንተይልካ እቲ ንሶም ከም ጸላኢ ዘቐመጥዎ መንግስቲ ኤርትራ ጥራይ ይሰዓር እምበር እቲ ብኩሉ ወገን ዝጠፍእ ህዝቢ ኣይንታዮም ነይሩ ነዚ ኸ እዩ ሓደ ካብኣቶም 1 ሚልዮን ህዝቢ ዝጠፍአ ነቲ 7 ሚልዮን ህዝቢ ኸድሕን ስለ ዝጠፍአስ ክሳራ ኣይኮነን ክብል ዝሰማዕናዮ መቸም እቶም ናይ ብሓቂ ተጋሩ በዚ ቅማረ እዚ ከም ዘይሰማምዑ ፍሉጥ ሰብ ዋጋ ከፊሉ ኩሉ ከም ህዝቢ ክፀንት ስለ ዝኾነ ዝነበረ ፍርዲ ካብቲ መሊኡ ምፅናዕ ኣዲሕንዎ እዩ 1 ሚልዮን ጠፊኡ 7 ሚልዮን ተተሪፉ ንብሓቂ ተዓዊት እዩ ዝበሃል ማለት 1 ሚልዮን ጠፊኡ 7 ሚልዮን ተተሪፉ ንብሓቂ ተዓዊት እዩ ንምንታይ ዳ እዮም ሕጂ ኸ ደንበታት ትግራይ ትስዕር ናብ ኢትዮጵያ ትስዕር ክግብሩ ዘንባህቑ ዘለዉ እቲ መልሲ ተመሳሳሊ እዩ ዓሳ ንምፅናት ባሕሪ ምንጻፍ እዩ ነቲ ብፈኸራን ኩሉ ዓይነት ጸለመን ከውድቕዎስ ይትረፍ ስጋኣት እኳ ክኾንዎ ዘይከኣሉ መንግስቲ ኤርትራ ዘዳኽም ወይ ካብኡ ሓሊፉ እውን ካብ ስልጣኑ ዝኣሊ ሓይሊ ብዝኾነ ቅድመ ኩነት ወገንና እዩ ኢሎም ስለ ዝኣምኑ እዮም እቲ ነዚ ንምግባር ዝጠፍእ ሰብን ኩሉ ዓይነት ክሳራታትን ሕጂ እውን ኣይንታዮምን እዩ ብፍላይ እቲ ናይ ስርዓት እምበር ናይ ህዝብን ሃገርን ገይሮም ዘይቆፅርዎ ሃገሩ ክሕሉ ኣብ ቅድመ ግንባር ዝስለፍ ሰራዊት ኣፎም መሊኦም እንተዝሰዓር ክፀንት ኣለዎ ይደምሰስን ካልእን ክብሉ ሰሚዕና ኢና እዚ ኩሉ ከዓ እቲ ንሳቶም በርገር እንዳበልዑ ክሰምዕዎ ዝደልዩ ናይ ውሽጢ ሃገር ለውጢ ኣብ ክንዶኦም ኮይኑ እቲ ሰራዊት ዘይገበሮ ውሽጦም ሕሙማት ስለ ዝኾኑ እዩ ስለዚ ከዓ ከምቲ ኣብ ዝሓለፈ ትግራይ ትዕወት ክብሉ እንታይ እያ ክትዕወት ትግራይ ብዘየገድስ ንሳቶም መኻዕበቲ ጅብኦምን መትከሊ ዝጠለመ ፀጉሮምን ብዓብዪ ከዓ መውፅኢ ፅልኦምን ዝተጠቀምሉ ኣጋጣሚ ደጊሞም ኣብ ኢትዮጵያ ትስዕር ክጥቀምሉ ከም ዝጓዝም አንበሳ ኩናት ብሰንኪ ወደብ ዓሰብ ካብ ኢትዮጵያውያን ንላዕሊ ኮኳማ ስዕዎ ንርኢ ኣለና እቲ ሓቂ ግን ኣብይ ኣሕመድ እንታይ በለ ወይ
ፖለቲከኛታት ኢትዮጵያ እንታይ ደገሙ ኣይኮነን። ኢትዮጵያ እንተዝሰልጣ ዓሰብ የድልያ ዶ? እወ እቲ ሕቶ ግን ኣብ ድሌት ኣይኮነን ዝምርኮስ ናብ ብሪክስ ክትፅምበርሲ ትደሊ ዶ የላ። ኮረና ምስ መፀ እውን ካብተን ቀዳሞት ኣብ ዝሓፀረ ግዜ መድሃኒት ክንረኽበሉ ኢና ዝበለት ሃገር እኳ እያ። ተቐንዲ ሕቶ ግን ንልእላውነት ይኹን ንሕግስ ሳላቶም ብድሕሪኣ ኮይኖም ኣጀኹ ዝብልዋ ጎባልል ዓለምና እስከ መን ግደፊ ኸይብላ እንተቲ ናብ ዓሰብ ዝወስድ ዋጋ ግን ትፀሮ ዶ እዩ ትሕቶ። ምክንያቱ መሬትን ባሕርን ኤርትራ ክሳብዛ ሰዓት እዚኣ ካብ ብሕጊ ንላዕሊ ብሓይልን ክቡር ዋጋን ህዝብን ሰራዊትን ኤርትራ እዩ ተኸቢሩን ፀኒሑ ዘሎ እምበር ንሕጊ ጥራይ ኣሚንና ዘውሓስናዮ የብልና። ወያነ ኣብቲ ዓለም ዝፈረደቶ መሬትና ንኣስታት 20 ዓመት ክቕመጥ እንከሎ መንዶ ዋላ ንይምሰል ዓገብ ኢልዎ እዩ። ስለዚ ከም ቀደም ሕጂ እውን ኢትዮጵያ እንታይ ኢላ ወይ እንታይ ደልያ ኣይኮነን፣ ዋግኡ ትፈልጦ ዲያ እዩ። ምናልባት ግን ኣብ ዝሓለፈ ኩነታት ዝነበረ ዋጋታት ዝበዝሕ ካብኦም ብዝተመንዘዐ እዩ ቅብሊት ዝወሃቦም ነይሩ። እንተ ሕጂ ግን እቲ ቅብሊት ናይ ሩስያን ቻይናን ስለ ዝተወሰኾ ቋንቋ ምጽናዕ ከድልዮም እዩ። ጌጋ ይኽልኣለይ እምበር ኢራን እውን ንሩስያን ቻይናን ክመስል እየ ዝበለት እያ ትመስል። ስለዚስ ናብ ዓሰብ ምጥማት እንተድሊስ ሓደሽቲ ቋንቋታት ኣጽንዑ ኢና ንብሎም። ምክንያቱ ንሩስያን ቻይናን ክንሰኣል ኣይኮነን ከይድና ነርና። ናይቶም ትግራይ ትዕወት ዝብሉ ዝነበሩ ሕጂ ከዓ ኢትዮጵያ ትዕወት ክብሉ ዘንባህቑ ኣፍኩም ክደኑ ንጹሃት ካብ ትህልቑ ኢና ንብሎም። ይወድሓንኩም ኣድሊስ ኣብ ቀጻሊ